ኣቦይ ካብቲ ኣዝዩ ተሪር ምዃኑ፣ ተቓጻዒ ምዃኑን ኣነ ተገሊለ ንኽነብር ካብ ገጹ ፍቕሪ ድማ ከይርኢ ከልኪልኒ እዩ። ተወሊደ ዝዓበኹሉ ኣብ ኣስመራ እዩ። ናይ ነገር ስደት ኮይኑ ከኣ ሕጂ ኣነ ኣብቲ ናይ ስደት ቦታ ኮይነ እየ ነዚ ዛንታ እዚ ዘቕርበልኩም ዘለኹ። ጠቓምን መሃርን ስለ ዝኾነ ከኣ ንገዛእ ርእሰይ ክሓብእ ኣይደልን እየ። ኣብ ስድራ ቤት እሞ ከኣ ኣብ ውሉዶም ኣቦን ኣደን ምውድዳር እንድሕር ጀሚሮም፣ ከምዚ ሓደ ምሁር ዝበሎ ምውድዳር ሰራቒ ሓጎስ እዩ። ሓቂ እዩ። ኣነ እዚ ነገር እዚ ደሓር እዩ ተረዲእኒ። ኣቦይ ኣብ ትምህርቲ ዝነበሮ ተገዳስነት ክነግረኩም ኣይክእልን እየ። ብጣዕሚ እዩ ተሪር። ኣብቲ ናይ ግዜ ትምህርቲ ከምኡ ብምዃኑ ኣነ ኣዝየ ድሕጎስ። ግን ኩሉ ሳዕ ክቐርቦ ክደሊ ከለኹ፣ ባባ ኢለ ክሓቕፎ ክደሊ ከለኹ፣ ክደፍኣንን ከርሕቐንን ጥራይ እየ ዝረኽቦ ነይረ። ኣቦይ ግን ስለምንታይ እዩ? ንዓይ ስለ ዘይፈትወኒ ድዩ? ብምባል ኩሉ ሳዕ እየ ኣብ ሓሳብ ዝኸውን ነይረ። ኣነ ካብ ገዛና መበል ሳልሰይቲ ውሉድ እየ። ትሕተይ ከኣ ክልተ የሕዋት ኣለዋኒ። እዚ ተቓጻዕን ኣዝዩ ከኣ ግዱስ ኣብ ትምህርቲ ዝኾነ ኣቦይ ሓንቲ ነገር ነይራቶ፣ ንሳ ከኣ ኣዝዩ እዩ ድቑጣዕ። ክዛረበኒ ወይ ክዛረበና ኣይክእልን እዩ። ንፉዓት ዘን ደቀይ፣ ቀጽላ ኢኽን፣ እስኻትክን እኮ ንዓይ ኩርዓተይ ኢኽን ክብለና ኣይክእልን እዩ። ካልእ ከኣ ሕሉፍ ሓሊፍዎ ክሓቕፈና ኣይኮነን ጥቕኡ ክንበጽሕ፣ ከምዚ ሕጂ ክነግረኩም ዝጸናሕኩ፣ ክሓቕፈና ኣይክእልን እዩ። ኣቦይ ዝዓበየሉ ኣብ ገጠር ስለ ዝነበረ፣ ካብቶም ኣዝዮም ትርር ዝበሉ ስድራ ስለ ዝዓበየ ከኣ፣ ንሱ ብኸምዚ ዓይነት ኣተዓባብያ ኣይዓበየን። ስለዚ ድማ እዩ ንዓና ልክዕ ከምቲ ናቱ ኣተዓባብያ ክንዓቢ ዝደልየና። ሓቂ እዩ። በቲ ሓደ ወገን እንተሪእናዮ፣ ንዕኡ ቅንዕቲ እንትመስሎ፣ እቶም ስድርኡ ከምዚኣ ግበር፣ ከምዚኣ ኣይትግበር ኢሎም ኣብ መስርሕ ናይ ምዕባይ ዝመሃርዎ፣ ንዓና ከኣ ግድነት እዩ። ከምታ ዝረኣያን ከምታ ኣካይድኡን ገይሩ ከዕብየና ዝፍትን ዝነበረ። ከምዚ እንዳበልኩ ናይ ሃይስኩል ግዜ ክሳዕ እቲ መፋርቕ በጻሕኩ። ካብኡ ግን ብዙሕ ሕማማት ይመላለሰኒ ስለ ዝነበረ፣ ንሎሚ ዓመት ትድገም እንዳበሉ እዮም ስድራይ የድግሙኒ ዝነበሩ። ኣነ በዚ ተመላላሲ ሕማም እታ ምንኣስ ሓፍተይ ምዕባየይ ኮይና ክሳዕ ትረአ እየ ኮይነ። ቤት ትምህርቲ ምኻድ ንዓይ ዋላ ዓመት ንዓመት ነቲ ክፍሊ እቲ ይድገሞ፣ ንዓይ በቃ ፍሉይ ቦታ እዩ። ማለተይ ናይ ናጽነት ቦታ እዩ። ከም ድሌተይ ከዕልለሉን ከም ድሌተይ ድማ ክጻወተሉን ዝኽእል ነጻ ቦታ። ኣብ ገዛና ብጀካ ናይ ትምህርቲ ግዜን ብሕጊ ዝተመልአ ኣዘራርባን ዋላ እቲ ንዛረቦ ከይተረፈ እዩ ዓቐን ዝነበሮ። ኣቦይ ብዙሕ ተጻዋቲ ሰብ ኣይነበረን። ሰሓቕ፣ ገለ መለ ኢልካ እዚ ኩሉ ነገር የለን። ኣደይ ትሓይሽ ዋላ ተበልኳ እውን ኣደይ እውን ካብ ባባ ኣይትሓይሽን እያ። ሓደ ዓይነት ባህርን ሓደ ዓይነት ጠባይን እዩ ዘለዎም። ወላዲት ኣደይ ኣዝያ ትግደሰሉ ዝነበረት ኣብ ጽፈት እዩ። ነታ ዝበለትኒ ንብረት ልክዕ ንሳ ከም ትደልያ ገይረ እንድሕር ዘይጽረኽዋ፣ ገዛ ብሓንቲ እግራ እያ ጠጠው ትብል። በቃ ቆየቓን ማህረምትን። ኣቦይ ከኣ ነዚ ሰሚዑ ናቱ ሕጊ ስለ ዘይተማልአ ከኣ በቃ ከመይ ዓይነት ስቓይ ቦታ እዩ እዚ እንዳበልኩ ገዛይ ክሳዕ ዝጸልእ፣ ስድራይ ክሳዕ ዝጸልእ እየ ኮይነ። ብኸምኡ እየ ከኣ እቲ ቤት ትምህርቲ ናይ ናጽነት ቦታ ዝበልኩኹም። ኣብ መንጎ ኣነ ምስቲ ካብ ዓመት ናብ ዓመት ልዕሊ 4 ሰዓት ዝኸውን ክፍሊ እንዳደጋገምኩ ምኻደይ፣ ንዓይ እቲ ትምህርቲ ከሰልችወኒ እዩ ዝጀመረ። ምኽንያቱ ንናጽነት ቦታ ዋላ እኳ እንተኾነለይ፣ ሓደ ዓይነት ትምህርቲ ጥራይ ክመሃር ግን ንዓይ ኣዝዩ ከቢድኒ። ስለዚ ትምህርቲ ከቋርጾ ከም ዝደለኹ ነቦይ ክሕብሮ ኢለ ምስ ከድኩ፣ ኣቦይ እንታይ ኢኺ ትዛረቢ ዘለኺ? ትምህርቲ ከተቋርጽዮ? እንታይ ዓይነት ስዲ ኢኺ፣ እንታይ ኢኺ ክትገብሪ ደሊኺ? ኢሉ ብብዙሕ ቆይቓ እዩ ተቐቢልኒ። ኣነ ግን ነቦይ ከረድኦ ዋላ ተፈተንኩ ምርዳእ ኣብዩኒ። ደሓር ግን ድሕሪ ክንደይ ምርድኤይ ወላዲ ኣቦይ ካብ ገዛ ንኸይወጽእ ይእዝዘኒ። ናብ ወላዲ ኣቦይ ከይደ ምዝራበይ ሓደ ፍታሕ መታን ክህበኒ እዩ እሞ ሓራይ ስራሕ በል ጀምሪ ንኽብለኒ እዩ። እንተ ረኣኻ ግን ተገላቢጦሽ ኮይኑ ነገሩ። ካብ ገዛ ከይትወጽእ ተባሂለ በቃ ሰራሕተኛ ናይ ገዛ ክኸውን ቁሩብተይ ተሪፍኒ። ካብ ግዜ ናብ ግዜ ኸኣ ኣቦይ ኩሉ እቲ ሓይሉ እንዳተወድአን ኩሉ ነገር ከሰልችዎ ምስ ጀመረ፣ ነታ ንእሽተይ ሓፍተይ ማለት ምንኣስ ምንኣሰይ ንዓ ብፍሉይ ክቐርባ እዩ ጀሚሩ። ፍቕሩ ክገልጸላ፣ ክሓቑፋ፣ ከጻውታ እዩ ዝጀመረ። ንዓይ ብጣዕሚ ገሪምኒ። ኣቦይ ስለምንታይ ነዛ ምንኣስ ምንኣስ ሓፍተይ ዘጻውታ፣ ዘዛውራ፣ ዝኾነ ጊፍት ሒዝላ ዝመጽእ ስለምንታይ እዩ ኢለ ክሓስብ ክጅምር ከለኹ፣ ዋላ ሓንቲ ምኽንያት ኣይመጻለይን እዩ። መልሲ ኸኣ የብለይን። ትም ክብል ጥራይ እየ ዝኽእል። መሊሰ ዋላ ክቐርቦ እንተደለኹ ግን ክቐርበኒ ፍቓደኛ ኣይነበረን። በዝን ወድን ከምዝን ከኣ ኣነ ኣብ ገዛ ተቖጣዒትን ስቕ በሃሊትን ከም ዝኾንኩ'የ ዝፍለጥ። ናብ ደገ ምስ ዝወጽእ ግና ምስቶም ደቂ ትምህርተይ ኮነ ምስቶም ደቂ ክላሰይ ሰሓቒትን ተጻዋቲትን፣ በቃ ዕላል ኣምጻኢትን ፈጣሪትን ምዃነይ እዮም ዝፈልጡ። ዝኾነ ኣጋይሽ ክመጹና ከለዉ፣ እዛ ምንኣስ ምንኣስ ሓፍተይ ምስ ኣቦይ ኮይና ምስ ኣደይ እንዳተዛወረት ነቶም ኩሎም ኣጋይሽ ሰላም ክትብሎምን ክትስሕቕን ከላ፣ ኣነ ግና ኣብ ሓደ ኩርናዕ ኮፍ ኢለ ክጭነቕን ክሓዝንን እየ ዝጀምር። ስለዚ ድማ'የ ክልተ ባህርያት ከጥሪ ዝተገደድኩ። ኣብ ደገ ፍቕሪ መሊኤ ይመጽእ፣ ምኽንያቱ ኣብ ገዛ ፍቕሪ ክህበኒ ዝኽእል ኣካል ስለ ዘየለ። ዝኾነ ነገር ነቦይ ብቐጥታ ክረኽቦ ኣይክእልን'የ ነይረ፣ ምኽንያቱ ክሰምዓኒ ስለ ዘይክእል። ብንእሽተይ ሓፍተይ ኣቢለ ግን እቲ ዝደለኽዎ ነገር ከም ዝስማዕ ይገብሮ ነይረ። ሓደ ሓደ እዋን ደገ ወጺኤ ተዛዊረ ንኽመጽእ ኣቦይ ሓደ ሓደ እዋን እዩ ዘፍቅደለይ ዝነበረ። ናብዚ ደገ እዚ ክወጽእ ከለኹ ግን ምስቶም ቅድም ደቂ ቤት ትምህርተይ ዝነበሩ ይራኸብ እሞ ምሳታቶም ከዕልል ከለኹ ጾረይ ብጣዕሚ እዩ ዝፈኹሰኒ። ካብቶም መሓዙተይ ዝነበሩ ኸኣ ንሓደ ሰብ ክምነ ጀመርኩ። እዚ ኣፍቃሪ ተዝኸውን እኮ ሕጂ ልክዕ ከም ኣቦይን ከም ሓወይን ኮይኑ ምሰንበረኒ። ኩሉ ናይ ኣእምሮይ ጭንቀት ከኣ ምኣለየለይ ኢለ ክሓስብ ጀመርኩ። ዕድል ኣይገበርኩን። ካልእ ጓል መንጢላትኒ። ከይሓቶ ኣነ ከምኡ ዓይነት ድፍረት የብለይን። ክስሕቕን ክጻወትን ደኣ እየ እምበር ከምዚ ምባልሲ ንዓይ ሓጢኣት ኮይኑ እዩ ዝስምዓኒ። በቃ ከቢድ እዩ። ከምዚ እንዳበልኩ ግን ድሕሪ 2 ዓመት ኣነ ካብ ሃገረይ ክወጽእ ከም ዘለኒ ውሽጠይ ከረድኣኒ ጀመረ። በቃ ንሱዳን ክወጽእ ከምቶም ዓበይቲ ኣሕዋተይ በብተራ ዝወጽኦ ኣነ ኸኣ ሕጂ ተራይ ኣኺሉሎ ክወጽእ እየ ኢለ ብዛዕባ መንገደይ ክሓስብ ጀመርኩ። ኮይኑለይ ከኣ ካብኡ ካብቲ ዝሓሰብኩሉ ዓመት ድሕሪ 2 ወርሒ ስግረ ዶብ ክወጽእ ተበገስኩ። ኣብ ከሰላ ምስ በጻሕኩ ኸኣ እቶም ናተይ ሰበርሳር ናብ ሓደ ዘይፈልጦ ቦታ ይወስዱኒ እሞ ከይከፈልኪ ካብዚ ቦታ እዚ ክትወጽኢ ኣይትኽእልን ኢኺ፣ ስለዚ ደውሊ ኢሎም ሞባይል ይህቡኒ። ኣነ ኸኣ ቁጽሪ ቴሌፎኖም ኩሉ መዝጊበዮም ስለ ዝነበርኩ ንኣሕዋተይ ክደዋውል ጀመርኩ። ካብኣቶም ከኣ እቶም ክልተ ተቐበሉኒ፣ እቲ ሓደ ግና ኣይተቐበለንን። ተሰማሚዖም ክልቲኦም ከኣ እቲ ገንዘብ ከፈሉለይ። ንካርቱም ከኣ ብሰላም ኣተኹ። መቸም ኣብ ሓደ ቦታ እንድሕር ዘይሰለጠካ ኣብቲ ካልኣይ ቦታ ኣይሰልጠካን እዩ ማለት ኣይኮነን። ኣብ ካርቱም ኮይነ ከኣ እቲ ትምህርተይ ክቕጽሎ ወሰንኩ። ኣምላኽ መስገን ከኣ ከምቲ ዝሓሞ ከምቲ ዝወድቆን ዝነበርኩ ከምኡ ኣቋሪጸ ትምህርተይ ብስሩዕ ሓዝክዎ። ጽቡቕ ነጥቢ ድማ ኣምጻኹ። ንኮሌጅ ዘእትወኒ ነጥቢ ረኸብኩ። ንኣሕዋተይ ብጣዕሚ እየ ደመስግኖም፣ ምኽንያቱ ኣብ ካርቱም ኣትየ እውን ሓገዞም ኣይተፈለየንን። ኮሌጅ ድሕሪ ምውድኤይ ወረቓቕተይ ኩሉ ሒዘ ስኮላርሺፕ ክፍትን ከኣ ወረቓቕተይ ኩሉ የእተኽዎ። ንኣሕዋተይ ከኣ በጃኹም ተኸታተሉለይ እዚ ነገር እዚ እንዳበልኩ ኩሉ ሳዕ እየ ዘዕልሎም ዝነበርኩ። እዛ ወረቐት እዚኣ ምስ ኣተወት ግን ሓደ ነገር ኣብ ህይወተይ ከጋጥመኒ ጀመረ። ፍቕሪ። እዚ ፍቕሪ እዚ ንዓይ ብጣዕሚ እዩ ጠቒሙኒ፣ በቲ ሓደ ኸኣ ኣዝዩ ጎዲኡኒ። ሓደ ካብቶም መሓዙተይ ዝነበሩ ካብ ኢትዮጵያ ብመሴንጀር ይድውለለይ እሞ፣ ኣንቲ ስኺ ኣለኺ ዲኺ? እዋ፣ እንታይ ደኣ ጠፊእኪ ደኣ? መዓስ መዓስ ደኣ ወጺኺኸ? በለኒ። ዕላሉ ኣይውዳእን እዩ፣ ድምጹ እውን ኣዝዩ ጥዑም እዩ። ኣነ ሰንቢደ፣ እዋ፣ ኣንታ እስኻኸ መዓስ ወጺኻ? ዓድኻ ገዲፍካስ ትወጽእ፣ መን ክሕልዋ ስለ ደለኻ ኢኻ ገዲፍካያ ወጺኻ? እንዳበልኩ ከስሕቖ እየ ጀሚረ። ኣነ ንንውሕ ዝበለ ዓመታት እየ ኣብ ሱዳን ተቐሚጠ። ንሱ ድማ ቅድሚ ኤርትራን ኢትዮጵያን ሰላም ምፍጣረን ቅድሚኡ ከም ዝመጸ እዩ ነጊሩኒ። ካብዛ መዓልቲ እዚኣ ነንየው ከኣ መዓልታዊ ንደዋወል ሰባት ኮንና። ከነዕልል፣ መሊስና ክንስሕቕን በቃ ተፋቲና። ኣነ ብጣዕሚ ፈትየዮ፣ ምኽንያቱ ምኽሩ ኣብ መሬት ዘይወድቕ እዩ። ቅድመይ ንስደት ዘይወጸ ክነሱ ብዛዕባ ስደት ዘለዎ ኣረዳድኣ ግና ብጣዕሚ እዩ ዝገርመኒ ነይሩ። ንዓይ ኣጸናንዓየይ፣ በቃ ኣፍቃሪየይ ክብሎ እየ ቀሪበ። ኣምላኽ ከኣ ረዲኡና፣ ክልቴና ተፋቐርቲ ገይርና፣ በቃ ኣፍቃሪየይ እኮ ንሱ፣ ኣፍቃሪተይ እኮ ንሳ እንዳተባሃልና ስምና ክንልውጦ ኢና ተራኢና። ንኣሕዋተይ እቲ ፕሮሰስ ጀሚርናዮ ዝነበርና ሓንሳእ ጠጠው ከብልዎ እሞ ኣነ ናብ ኣዲስ ኣበባ ከይደ ምስ ኣፍቃሪየይ ክራኸብ፣ ናይ ጓል ዕድመ ከኣ ከምቲ ትፈልጥዎ ስቕ ኢሉ እዩ ጎያዪ። ኣነ ከኣ ክዘምድ ክወልድ ሕጂ እቲ ግዜ ኢለ እንታይ ከም ዘማኽሩኒ ሓተትክዎም። የሕዋተይ ናትኪ ጽቡቕ እምበር ናትኪ ሕማቕ እኮ ኣይንደልን ኢና፣ ግን እዚ ናትኪ ፕሮሰስ 1 ዓመት 2 ዓመት እዩ ተሪፍዎ፣ ተጸሚምኪ ዘይትጸንሒ ኢሎም ከማኽሩኒ ጀመሩ። ኣነ ግና እቲ ናትና ፕሮሰስ ዋላ ጠጠው ተበለ ንዕኡ ክጽንብሮ ስለ ዝኽእል እየ ኢለ ጌና ከይረኸብክዎ ከለኹ ርግጸኛ ኮይነ ክዛረብ ዝጀመርኩ። ምስ ሓሳባተይ ተሰማሚዖም ከኣ በቃ በል ደሓን ጸገም የለን፣ እቲ ዘድልየኪ ነገር ጥራይ ንገርና እሞ ከነፋንወኪ በሉኒ። ካብኡ ድሕሪ 2 ወርሒ ኣነ ንኣዲስ ኣበባ ጠቕሊለ መጻኹ። መምጽኤይ ዕላማ ነዚ ኣፍቃሪየይ እዚ እቲ ጀሚርናዮ ዘለና ፍቕራዊ መንገዲ ናብ ሓደ ጥርኑፍ ናብራ መታን ክንገብሮ ኢለ ዝተበገስኩ። ነዚ ኣፍቃሪየይ ከኣ ይረኽቦ እሞ ብሓንሳብ ገዛ ተኻሪና ንነብር። እዚ ማለት ድሕሪ እቲ ሰላም ምፍጣሩ ድሕሪ 2 ዓመት እዩ። ኮፍ ኢልና ከኣ ብዛዕባ መጻኢና ክንዘራረብ ጀመርና። እዚ ከመይ ክኾን ኣለዎ ኣካይዳና? ኣነ ከምዚ ዓይነት መደብ ኣለኒ፣ ንስኻኸ እንታይ ዓይነት መደብ ኣለካ? ብምባል ክሓቶን ክንተሓታተትን ጀመርና። ንሱ ዝኾነ መደብ ከም ዘይብሉ፣ ዋላ እኳ የሕዋት እንተሃለውዎ ኣብ ደገ ግን ዝሕግዝዎ ከም ዘይኮኑ እዩ ነጊሩኒ። ፋሕተርተር እንዳበለ ከኣ ንሳቶም ኣብ 3 ወርሒ፣ 4 ወርሒ ኣብ ዝሰድሉ እዋን እንዳቆጠበን ይኸይድ ስለ ዝነበረ ብዙሕ ገንዘብ ክእክብ እዩ ክኢሉ። ከምዚ ኢሉ ከዕልለኒ ምስ ጀመረ ኣነ ብጣዕሚ ገሪሙኒ። ኣነ ግን የሕዋተይ ካብ መጀመርታ ክሳዕ እዛ መወዳእታ እዚኣ ክሕግዙንን ይሕግዙንን ከም ዘለዉ ነገርክዎ። ሕጂ ከማን ትጽገም እንተኾይንካ ናይ ኣሕዋትካ ከይተጸበኻ ምሳይ ኣብ ጎነይ ኮይንካ ንበር። ብሓንሳብ ከኣ ሓዳርና ጌርና ምስ ወጻና ኣይክንሽገርን ኢና። የሕዋተይ ክሕግዙኒ እዮም፣ ኣነ ከኣ ስኮላርሺፕ ፈቲነ ኣለኹ። እንተ ሰሊጥኒ ጽቡቕ፣ እንተ ዘይሰሊጥኒ ከኣ የሕዋተይ ዝጀመሩለይ ፕሮሰስ ስለ ዘሎ ኣነ ምስ ከድኩ ፕሮሰስ ክገብረልካ እየ ኢለ ተስፋ ክህቦ ጀመርኩ። ንሱ ተስፋ ዝቐብጽ ሰብ ኣይኮነን። ኣይ ጸገም የለን፣ ኣነ ቅድሜኺ ክኸይድ እየ፣ ኣነ እየ ፕሮሰስ ዝገብረልኪ እንዳበለ ከጻውተኒ እዩ ዝጀመረ። ከመይ ገይሩ ነዚ ንሱ ዝነበሮ ኩነታት ስዒሩ ከምዚ ኢሉ ንዓይ ይዛረበኒ ኣሎ፣ ንዓይ ጋሻ እዝነይ እዩ። ምስ ኣሕዋተይ ከኣ ኣላለኽዎ። እዚ ናይ ቅድም መተዓቢተይን ወዲ ቤት ትምህርተይን ዝነበረ ሰብ እዩ እንዳበልኩ ምስኡ እንታይ ንጻወት ኔርና፣ እንታይ ንበሃሃል ኔርና፣ ሕሉፍ ተዘክሮታተይ ምስኡ ኮይነ ከዕልሎም ጀመርኩ። የሕዋተይ በቲ ኣነ ዝኸዶ ዘለኹ መንገዲ ኣዝዩ ደስ ዝበሎም፣ ምኽንያቱ መተዓቢታ እሞ ኸኣ ወዲ ቤት ትምህርተይ እያ ረኺባ እንዳበሉ እዮም ዘዕልሉለይ ዝነበሩ። ንሳቶም ከምዚ ዓይነት ሰብ ብምርካብኪ ዕድለኛ ኢኺ፣ ንሕና እኳ ክንደይ ዓመት ጌርና ኣብዚ መተዓቢትና ኣይረኸብና ደቂ ቤት ትምህርትና፣ ንስኺ ግና ዕድለኛ ኢኺ፣ እሞ ኸኣ እትፈልጥዮ ሰብ ምርካብኪ ብጣዕሚ ዕድለኛ ኢኺ ብምባል ንዓይ ከተባብዑኒ ጀመሩ። ድሕሪ 6 ወርሒ ናይ ፍቕራዊ ጉዕዞና ኸኣ ከምዚ ኢለ ክሓቶ ጀመርኩ። ፍቕረይ፣ ኣነ ምኻደይ እንዳቐረበ እዩ። እዛ ስኮላርሺፕ ትሰልጠኒ ትመስልኒ እያ። እንተ እዛ የሕዋተይ ዝጀመሩለይ ፕሮሰስ ግና ኣብ መንገዲ ስለ ዘላ ዘይንምርዖ ኢለ ሓሳበይ ምስ ኣቕረብኩሉ ቀዲሙ ኣይተቐበሎን። እንታይ ከም ዝኾነ መልሲ ክህበኒ ድማ ኣዝዩ ደንጎየ። ድሕሪ 2 ወርሒ ናይቲ ዝሓተትክዎ ኸኣ መሊሰ ክሓቶ ተገደድኩ። እንታይ ኢኻ ኮንካ? ብሓንሳብ ክንነብር እንዳ ፈተና ስለምንታይ ተፈላሊና ንነብር ኣለና? ናይ ገንዘብ ተኾይኑ ክሳዕ ንሕና ንድልድል የሕዋትና ክሕግዙና እዮም እኮ። ስለዚ ብዛዕባ ገንዘብ ኣይትጨነቕ፣ ኣነ ብምሉእ ብምሉእ ክሕግዘካ እየ ኢለ ንኽውስን ክደፋፍኦ ጀመርኩ። በተን ኣብ ሱዳን ዝጸናሕኩለን እዋን መንቀሳቐሲ ዝኾናኒ ዓረብ ሒዘ ስለ ዝነበርኩ፣ ኣብ ገዛ ኮፍ ካብ ዝብል ኣነ ንኣሕዋተይ በቲ ንሶም ዝሰዱለይ ዘለዉ ገንዘብ ዝኾነ ዘይሽቅጥ፣ ነዚ ኣፍቃሪየይ ከኣ ሓገዝ ይኾኖ ኢለ ካብ ዱባይ ንብረት ክእዝዝን ካብ ካልእ ዓዲ ዓረብን ከኣ ከምኡ ክገብር ጀመርኩ። ሓደ እዋን እውን ትርጁማን ኮይነ ዓየ ይፈልጥ እየ። እዚ ኣፍቃሪየይ ከኣ በቲ ዝሰርሖ ዝነበረ ናይ ፈለኛሞ ሞያ ብጣዕሚ ጽቡቕ ይኸደሉ ስለ ዝነበረ ዋላ ሓንቲ ካባይ ሓገዝ ይደሊ ኣይነበረን። ሓደ ግዜ ግን እቲ ዝሰርሖ ዝነበረ ትካል ናይ ንግዲ ፍቓድ ስለ ዘይነበሮ መጺኦም ዓጸውሉ። ሼር ኮይኑ ይሰርሕ ብምንባሩ ብጣዕሚ እዩ ሃስይዎ። ናተይ ተዝኸውንሲ ከምዚ ኢለ ኣብ ክሳራ ኣይምኣተኹን እንዳበለ ርእሱ ክነቕንቕን ጨጉሩ ክጠውን ጀመረ። ኣነ ኸኣ ካብተን ሰሰሪሐ ድእክበን ዝነበርኩ ዕድኡ ንኽኸፍል ዓቕሚ ከም ዘለዎ ክነግሮ ጀመርኩ። ክላእ ግደፍና እንዶ በጃኺ። ኣበይ ኣሎ እቲ ገንዘብ? ኣበይ ኣሎ እስከ እቲ ኣነ ክሽፍኖ ዝኽእል ገንዘብ ኣለካ ትብልኒ ዘለኺ? እንዳበለ ተጨኒቑ ይዛረበኒ ነበረ። ገንዘብ ኣውጺኤ ኸኣ ሃብክዎ። ሕጂ ዕዳኻ ኬድካ ክፈል። ቀልጢፍካ ክፈል። እዚ ናተይ ገንዘብ ማለት ናትካ ገንዘብ ማለት እዩ። ኣለካ ዝብለካ ኸኣ ኣነ ስለ ዘለኒ እዩ ኢለ ከረድኦ ጀመርኩ። ድሕሪ ክንደይ ድሕሪ ምርድኡ ኸኣ ንዓይ ተቐቢልኒ የቐንየለይ ኢሉ ሓቖፈኒ። ኣነ እዛ ምሕቋፍ እዚኣ ሕጂ እየ ዝረኽባ ዘለኹ። ካብ ኣቦይ ኣይረኸብኳ፣ ካብ ኣደይ ኣይረኸብኳ። ፍልይቲ ምሕቋፍ ስለ ዝኾነትኒ ኸኣ ደሪቐ እየ ተሪፈ። ከምዚ ኢሉ ኸኣ ኣብ ግንባረይ ሰዓመኒ። ብጣዕሚ እየ ዘፍቅረኪ፣ የቐንየለይ ኢሉ ኸኣ ነቲ ገንዘብ ሒዝዎ ናብቲ ዝምልከቶ ኣካል ከደ። ኣዋርሕ በዋርሕ እናተተክአ ኸኣ ኣነ ኣብ ኢትዮጵያ ካብ ዝመጽእ ጥራይ ሓደ ዓመት ገበርኩ። ፕሮሰሰይ ከኣ ይሰልጥ ኣሎ እንዳበልኩ የሕዋተይ ደዊሎም፣ ኣይትሓዝልና፣ እዚ ዝጀመርክዮ ፕሮሰስ ፌል ገይሩ እዩ ዝሓፍተይ። ሕጂ ካልእ ዓይነት መገዲ ክንሓስብ ኢና፣ እስኺ ጥራይ ኣይትጨናነቒ እንዳበሉ ሰለስቲኦም ክሓስቡ ምዃኖም ነገረኒ። ኣዝየ ነቢዐ፣ ብጣዕሚ እየ ሓዚነ። ምኽንያቱ ስኮላርሺፕ ኣይሰለጠንን፣ እዚ ፕሮሰስ ከኣ ኣይሰለጠንን። ዋእ፣ እንታይ ክኸውን ደኣ እሞ ወጽየ? መደበይ ንኽወጽእ ኣይኮነን ድዩ? ኢለ ከስቆርቁር ጀመርኩ። ነዚ ኣፍቃሪየይ ምስ ነገርክዎ ከኣ፣ ደሓን ኣጆኺ፣ ንዓይ እንዶ ረኣይኒ፣ ኣነ ፕሮሰስ ዘይብለይ ከ እንታይ ኮይነ ድየ? ሞይተ ድየ? እንዳበለ ከጸናንዓኒ ዋላ እኳ ተፈተነ፣ ኣነ ግና ግደፈኒ እስከ በጃኻ። ክልተ ዓይነት ፕሮሰስ ከመይ ገይሩ እዩ ንዓይ ከይሰልጠኒ ዝኽእል? እንዳበልኩ ክቱር ናይ ምውጻእ ህርፋን ከም ዘለኒ ክነግሮ ጀመርኩ። ኣነ ኣብ ኣፍሪቃ ብጣዕሚ እየ ጸሊኤዮ ዘለኹ። ምኽንያቱ ኣብ ሱዳን ነዊሕ ዓመት፣ ሕጂ ኸኣ ኣብ ኢትዮጵያ ነዊሕ ዓመት ክገብር ማለት ድዩ? እዚ ዘይከውን እዩ። ዝኾነ ነገርሲ ክፈጥር ኣለኒ ኢለ ምስ ርእሰይ ክዘራረብ ጀመርኩ። ብሓደ ካብቶም ኣነ ኣብ ኣዲስ ኣበባ ምስ መጻኹ ዝጀመርኩዋ ስራሕ ድፈልጦ ከኣ ክደላል ጀመርኩ። ፕሮሰስ ከመይ ገይረ ክጅምር ከም ዘለኒ መንገድታት ክሕብረኒ ሓተትክዎ። ንሱ ኸኣ ከምዚ ኢልኪ ፈቲንኪ እንድሕር ዘይኮነልኪ ሓንቲ ኣላ ስልጥቲ ትበሃል፣ ንሳ ኸኣ ናይ ሓሶት መርዓ ጌርኪ ክትከዲ ኢሉ ኣማኸረኒ። ናይ ሓሶት መርዓ? ኣነ ነዚ ኣፍቃሪየይ መዓስ ኢኻ ትምርዓወኒ ወድኣለይ እንዳበልኩዎስ ኣነ ናይ ሓሶት መርዓ ገይረ ክኸይድ? ፍጹም ዘይከውን ነገር እዩ እዚ። ካልእ መንገዲ ቅልጡፍ የለን? ኢለ ሓተትክዎ። እዚ መሳርሕተይ ግን እዚ እቲ ዝሓሸ ኣማራጺ እየ ሂበኪ ዘለኹ። እዚ ማለት ከኣ ምስ ኣፍቃሪኺ ተረዳዲእኪ ትገብርዮ ነገር እዩ ደኣ እምበር ክትሕስውዮ ወይ ክትጎድእዮ ኢልኪ ኣይኮንክን። ኣረድእዮ ቅድም፣ ብድሕሪኡ ናይ ክልቴኹም ዘረባ ሰሚዕኪ ትውስኒ። ምኽንያቱ ኣነ ኣብዚ ዓዲ እዚ እዚኣ ጥራይ እያ ተዋጽእ ኢለ ስለ ዝሓስብ እየ በለኒ። ከምዚ ኢለ ኸኣ ክሓስበሉ ድሕሪ ምውርሐይ ንኣሕዋተይ ሓተትክዎም። የሕዋተይ ከኣ ጸገም የብሉን፣ ድሰልጥ እንተኾይኑ ዋላ እውን ብኡ ክንፍትን ኢና። ነቲ ዓርክኺ ኸ ነጊርክዮ ዲኺ? ኢሎም ከኣ ሓተቱኒ። ኣይነገርክዎን። ምኽንያቱ ክቃወመኒ ይኽእል እዩ። ፈሪሐ ከኣ ኣይነገርክዎን። ብሕቡእ እየ ክገብሮ ደልየ ኣለኹ ነዚ ነገር እዚ ኢለ ሓሳባተይ ከካፍሎም ጀመርኩ። እቲ ዓቢ ሓወይ፣ ኖ ኖ፣ እዚ ትገብርዮ ዘለኺ ነገር ጌጋ እዩ። ንዕኡ ቅድም ኣረድእዮ፣ ብድሕሪኡ ትውስኒ። እንተዘየለ፣ እቲ ልበይ፣ እቲ ኩሊተይ ትብልዮ ዝነበርኪ ሰብ ምስ ተፈለየኪ ከይትጉድኢ ኢሎም ክሕብሩኒ ጀመሩ። ደዊለ ከኣ ንገዛ ክመጽእ ከም ዘለዎ ሓበርክዎ። እዚ ኣፍቃሪየይ ከኣ ጠበልበል እንዳበለ፣ ደሓን ዲኺ? ኢሉ ተዛረበኒ። ኣነ ከኣ ክዛረበካ ደልየ ኣለኹ፣ ግን ዝኾነ ነገር ከይስምዓካ ቅድም ንገረኒ። ዝኾነ ነገር ስምዓካ ድዩ? ኢለ ሓተትክዎ። ኣፍቃሪየይ፣ ዋላ ሓንቲ ኣይስምዓንን እዩ። እንታይ ኾንኪ ኢኺ? ንገርኒ እንዶ፣ ብዘይካኺ መን ኣለኒ ድዩ? ኢሉ ተዛረበኒ። እሞ ኣነ ኩሉ ፕሮሰስ ከም ዘይሰለጠኒ ርኢኻዮ ኢኻ። ስኮላርሺፕ ፈቲነ ኣይሰለጠንን፣ የሕዋተይ ፕሮሰስ ገይሮምለይ ኣይሰለጠንን። ሕጂ ግና ሓንቲ ኣማራጺት ኣላ ኢሎምኒ፣ ንሳ ኸኣ ናይ ሓሶት መርዓ ጌርካ ምውጻእ ኢለ ምስ ተዛረብክዎ፣ ሓሳባቱ ኣብ ገጹ ኣንቢበዮ። ደስ ኣይበሎን። ደስ ኣይበለካን ድዩ? ክገድፎ እኮ እኽእል እየ ኢለ መሊሰ ተዛረብክዎ። እዚ ኣፍቃሪየይ ገጹ ብጓሂ እኳ እንተመልአ፣ ግን ተጸሚሙ፣ ደሓን በሊ፣ ምርጫኺ ድዩ ግን ተገዲድኪ ትገብርዮ ከይትህልዊ? ኖ ኖ፣ ናተይ ምርጫ እዩ። ምኽንያቱ ካልእ ክሰልጠኒ ኣይክእልን እዩ ከም ዝርእዮ ዘለኹ ኢለ መለስኩሉ። ከምኡ ክገብሩ ዝኽእሉ ከኣ ክሓታትት ጀመርኩ። እዚ ኣፍቃሪየይ ከኣ ብወገኑ ክደላልየለይ ጀመረ። ንኣሕዋተይ ከኣ ብኡ በቲ ንሱ ዘለዎ ዓዲ ከምኡ ገይሩ ከውጽእ ዝኽእል እንተሎ ክደልዩለይ ነገርክዎም። እዚ ኣፍቃሪየይ ተቐዳዲሙ ሓደ ሰብ ዋላ እኳ እንተረኸበ ግን ኣይፈተኽዎን ድሕሪ ምባሉ ካልእ ክደሊ እዩ ፈቲኑ፣ ግን ኣይረኸበን። የሕዋተይ ድሕሪ ክንደይ ኮለል ምባሎም ሓደ ኬንያዊ ይረኽቡ እሞ ንሱ ኣብ ኣሜሪካ እዩ ዝነብር። የሕዋተይ ንዕኡ ደዊሎም እቲ ጉዳየይ ኩሉ ነገርዎ። ንሱ ኸኣ ከምኡ ከም ዝሰርሕ ቢዝነሱ ከም ዝኾነ ነገሮም እሞ ንሳቶም እቲ ዝኽፈል ከፊሎም ንዕኡ ንዓይ ንኽምርዓው ናብ ዘለኹ ዓዲ ንኽኸይድ ነገርዎ። ነዚ ኣፍቃሪየይ ከኣ ኩሉ ዘሰማዕክዎ ሓድሽ ይነግሮ ስለ ዝነበርኩ ዝኾነ ነገር ኣይሕድሾን እዩ ነይሩ። ብዛዕባ ዝኾነ ነገር ከኣ የማኽረኒ ነይሩ። ክሳዕ እታ መወዳእታ ኣነ የፍቅረኪ እየ። እስኺ ከይድኪ ማለት ኣነ ከይደ ማለት እዩ። ከምቲ ንስኺ ዝበልክኒ ናተይ ማለት ናትካ ማለት እዩ ዝበልክኒ፣ ኣነ ኸኣ ከምኡ እየ ዝሓስብ፣ ክሳዕ መወዳእታ ክጽበየኪ እየ እንዳበለ እዩ ደጸናንዓኒ ዝነበረ። እዚ ኬንያዊ እዚ መጺኡ ኸኣ ወረቓቕቲ እንታይ እንታይ ክንገብር ከም ዘለና ኩሉ ድሕሪ ምሕባሩ፣ ዘድልየና ወረቓቕቲ ንኽንሕዝ ኩሉ እቲ ናይ ቃል ኪዳን ስነ ስርዓት ገበርና። ከምቲ ትፈልጥዎ ኩሉ ናይዚ ፌክ ሜሪጅ ዝበሃል መርዓ ኸኣ እቲ ፕሮሰስ ጀመርናዮ። ንሱ ናብ ዓዱ ከይዱ ኣብኡ ኣብቲ ዓዱ የእተዎ። እቲ ፕሮሰስ ኣብ መንገዲ እንከሎ ኸኣ ነዚ ኣፍቃሪየይ መታን ኣብ መንጎ ተጠራጢሩ ከይገድፈኒ፣ ከምቲ ንዓኻ ዝርድኣካ ጌርና እንዶ ሕጂ ቃል ኪዳን ንግበር፣ ንመርዖ እሞ ብድሕሪኡ ንዓኻ ምሉእ ዕረፍቲ ይኾነልካ፣ ኣነ ናትካ ምዃነይ ኩሉ ሳዕ ተረጋግጽ እንዳበልኩ የማኽሮ እየ ነይረ። ንሱ ግና ነዚ ጉዳይ እዚ ኣይመርጾን እዩ፣ ምኽንያቱ ምስ ናትኪ ፕሮሰስ ድተናኽፍ ከይከውን እንዳበለ እዩ ምኽሩ ዘቐምጠለይ ዝነበረ። ሰሊጥኒ ኸኣ እዚ ኬንያዊ ናብቲ ዘለዎ ዓዲ ኣሜሪካ የእተወኒ። የሕዋተይ ዝኽፈል ከፋፊሎም ናብዚ ከእትዉኒ ዝኸኣሉ ብጣዕሚ እየ ኣመስጊነዮም። ብጣዕሚ እየ ኸኣ ደፍቅረኩም፣ የቐንየለይ ከኣ በልክዎም። ካብኡ ኸኣ ስራሕ ረኺበ፣ ስርሐይ እንዳሰራሕኩ ነዚ ኣፍቃሪየይ ከኣ ደሃዩ እናገበርኩ ኣብ ዝጸናሕክሉ እዋን ክንምርዓው ከም ዘለና ኩሉ ሳዕ እየ ድሕብሮ ነይረ። ኣብ ዝደወልኩሉ እዋን ፍቕረይ፣ ኣነን ንስኻን በዚ ምድዋል፣ በዚ ኸኣ ናይ ፍቕራዊ መንገዲ ጥራይ ዘይኮነ ኣብ ሓደ ናብራ ኣቲና ክርኢ እደሊ ኣለኹ። ስለዚ ኣነ ድሕሪ 3 ዓመት 4 ዓመት ኣቢለ ክመጽእ እየ። ሽዑ ክንምርዖ ኢና። ፕሮሰስ ከኣ ክጅምረልካ እየ ኢለ ተስፋ እንዳሃብክዎ እየ ጸኒሕና። ኣምላኽ ኣቕኒዕለይ ከኣ ወረቓቕተይ ቀልጢፈ ክሕዝ ከኣልኩ። ነዚ ኣፍቃሪየይ የድልዮ እዩ ዝበልክዎ ንብረት ጠራኒፈ ከኣ ንኢትዮጵያ ትኬት ኣቑረጽኩ። ነፍቃሪየይ ደዊለ ከኣ በዛ ለይቲ እዚኣ ኣነ ክኣቱ እየ ኢለ ዕለትን ዝመጽኣሉ ወርሕን ነገርክዎ። መዓልተይ ኣኺሉ ከኣ ኣብታ ዝበልክዎ ለይቲ ኣብኣ ጸንሓኒ እሞ ተቐቢሉ ናብ ገዝኡ ወሰደኒ። እዚ ገዝኡ ማለት እቲ ቅድም ኣነን ንሱን ተኻሪና ንነብረሉ ዝነበርና ናይ ሓዳርና ኢልና ዝፈለናዮ ገዛ እዩ ነይሩ። ለይቲ ስለ ዝኣተኹ ደኺመ ኣብቲ ዓራት ተገምሰስኩ። ንሱ ኸኣ ኣብ ሳሎን ሓደረ። ንውሱናት ግዜ መጽየ ስለ ዝነበርኩ ቀልጢፈ እቲ ናይ መርዓ ጉዳያት ክገብሮ ከም ዘለኒ ምስ ኣሕዋተይ ተዘራሪበ መጽየ። ምስኡ ኸኣ ኩሉ ሳዕ ይዘራረብ ስለ ዝነበርኩ ሓድሽ ነገር ክኾኖ ኢለ ኣይተጸበኽዎን። እሞ መዓልቲ መርዓና ኣነ ድሕሪ 2 ሰሙን ሓሲበዮ ኣለኹ። ስለዚ ተቐላጢፍና ነዚ ነገራት እዚ ንግበሮ እንዳበልኩ ከቀላጥፎ ጀመርኩ። እዚ ኣፍቃሪየይ ግና ክቐልጥፍ ኣይከኣለን። እንታይ እዩ ዝሕዘካ ዘሎ? እንታይ ዝጸገመካ ነገር ኣሎ ድዩ? ኩሉ ዶ ይሕግዘካ ኣይነበርኩን? እንታይ ኣጉዲለልካ ድየ? እንታይ ጎደሎ ኣለኒ ንዓይ? ኢለ ብዛዕባ ገዛእ ርእሰይ ክሓቶ ጀመርኩ። ንሱ ኸኣ፣ "ኣረ ወላ ሓንቲ የብልክን፣ ወላ ሓንቲ ጎደሎ ዝበሃል የብልክን። ኣነ እየ ተጋግየ። ይቕሬታ፣ ከምቲ ናትኪ ክፈጥን ኣይከኣልኩን። ንዕናይ ግን ሕጂ ጸገም የለን" ኢሉ ናይ ቬሎን ናይ ባድላን ወዲእና፣ መሓዙትን ኣዕሩኽን ጌርና ኸኣ መርዓና ተዳለወ። ብዙሕ ገፊሕ ኣይኮነን ገይረዮ። ውሱን ንስእልን እታ ድራር ከኣ እየ ብዙሕ ወጻኢታት ኣውጺኤ። በዚ ኸኣ እቶም ቀረባ ቀረባ ዝነበሩ ፋሚሊ ጸዋዊዕና፣ ንሕና ቃል ኪዳን ኣሰርና። ድሕሪ ናይ ሓደ ወርሒ ናይ ሕጽኖት ግዜ ኸኣ ሓደ መዓልቲ ሓንቲ ዘይፈልጣ ቁጽሪ ሞባይል ትድወለኒ እሞ፣ "ሄሎ" ኢለ ምስ ተቐበልክዋ፣ "ሄሎ ዝሓፍተይ፣ ክረኽበኪ ምደለኹ ነይረ" በለትኒ። ኣነ ናይ ሓዘን ስለ ዝሰማዕኩ፣ "መን ክብል፣ ደሓን ዲኺ ኸ?" ኢለ ሓተትክዋ። ንሳ ኸኣ፣ "ደሓን እየ፣ ደሓን እየ፣ ብኣካል ግን ምረኸብኩኺ። እሞ ኣነ ተመርዕየ ኣብ ሕጽኖት እንድየ ዘለኹ፣ ክወጽእ ኣይክእልን እየ፣ ብሕጊ እንዳባ ትፈልጥያ እንዲኺ" ኢለ ተዛረብክዋ። ንሳ ግን፣ "ደሓን፣ ክትወጺ ትኽእሊ ኢኺ፣ ወይ ድማ ኣነ ናብኡ ተመጽየ ዝኾነ ነገር ከይፍጠር ስለ ዝፈራሕኩ እየ" ኢላ ተዛረበትኒ። ድምጻ ኣብ ገለ ዝፈልጦ ኮይኑ ተሰሚዑኒ፣ "መን ዲኺ? ሽምኪ እንዶ ንገርኒ በጃኺ ክዓርፍ" ኢለ ሓተትክዋ። ፍቓደኛ ግን ኣይነበረትን። ስለዚ ክረኽባ ወሰንኩ። ኣብ ሓደ እንዳ ሻሂ ተቋጺርና ከኣ ተራኸብና። "ኣይፈልጣን እየ፣ ግን ድምጽኺ ደኣ ኣበይ ኣትዩኒ? ኣበይ ኢና ንፋለጥ?" ከኣ በልክዋ። "ኣይትፈልጥንን ኢኺ፣ ግን ሓደ ነገር ክነግረኪ ደልየ ኣለኹ። ከምዚ ኢለ ምስ ከብደይ ክመጸኪ ስለ ዘይደለኹ እየ። ኣነ ካብዚ ንስኺ ሕጂ ተመሪዕኽዮ ዘለኺ ሰብኣይ ጥንስቲ እየ። ንዓይ ከኣ ክንደይ ኪዳናት ኣትዩለይ እዩ። ንስኺ ኣብ ዘይነበርኩሉ እዋናት፣ እዚ ብዙሕ ዓመታት ኣነ ኣብ ገዛኹም እየ ነይረ። ካብኡ ኸኣ ጠኒሰ። ከም ዝጠነስኩ ኸኣ ይፈልጥ እዩ። ግን ክትህሰዪ ስለ ዘይደለኹ እየ ኣነ ዝነግረኪ ዘለኹ። ንሱ ኸኣ ተሰኪፍኪ፣ ብጣዕሚ ኸኣ ከቢድዎ ስለ ዝነበረ፣ እቲ ንስኺ ትሕግዝዮ ዝነበርክን ንስኺ ዝወዓልክሉ ውዕለት ስለ ዝኸበዶ ደኣ እዩ እምበር፣ ክነግረኪ ክንደይ ሳዕ እዩ ወሲኑ። ኣነ ኸኣ ከጻልኣኩም ኢለ ዘይኮንኩ፣ ቅድሚኡ ግና ኣነ ክዛረበኪ ስለ ዝደለኹ እየ። ከምዚ ኢለ ምምጸኣይ ከኣ ኣብ ሓጎስኩም፣ ሓጎስኩም ክዘርገልኩም ስለ ዘይደለኹ እየ ንወርሒ ሙሉእ ተጸብየኩም" ኢላ ምስ ተዛረበትኒ፣ መን ሰብኣየይ ክትብሊ ኣለኺ? እዚ ናተይ ኣፍቃሪ፣ እዚ ሰብኣየይ ትማል ትማል ዝተመርዓኽዎ ከምኡ ገይሩ ብኸመይ ክኣምነኪ እኽእል? ኢለ ሓተትክዋ። ሓሪቐ እንዳንጸርጸርኩ ካብቲ ምስኣ ኮፍ ኢለ ዝነበርኩ ተሲኤ ናብ ገዛ ከድኩ። ነዚ ኣፍቃሪየይ ከኣ ሓደ ሕቶ ንኽሓተካ ደልየ ኣለኹ። ሓንቲ ጓል ሎማዓንቲ ደዊላትለይ ነይራ። ሕጂ ሓቂ ኢኻ ትነግረኒ። መዓስ መዓስ ኢኻ ተላሊኻያ? ኢለ ሓተትክዎ። ንሱ ኸኣ እዋእ እንታይ ኢኻ ትዛረብ ዘለኺ? ኣየነይቲ ጓል እያ እባ መቐድም ንገርኒ? ኢሉ ኸኣ ንሱ ብግልባጥ ሓተተኒ። እንታ ግደፈና እንዶ ካባኻ እንድያ ጠኒሰ ትብል ዘላ? ኢለ ብስምዒት ሓተትክዎ። ንሱ ኸኣ ርእሱ ኣድኒኑ ኣይትሓዝለይ ፍቕረይ። ኣነ ድሕሪ እቲ እስኺ ፌክ ሜሬጅ ጌርኪ ምኻድኪ በቃ ክኣምነኪ ኣይከኣልኩን። ዋላ እኳ ተሓገዝክኒ ግን ህይወትኪ ምስቲ ኬንያዊ፣ ምስቲ በዓል ሃብቲ፣ ምስቲ በዓል መካይን ምስኡ ትውድኡ ጥራይ ኮይኑ ተሰሚዕኒ ነይሩ። ሕጂ እዚ ነገር እዚ ኸኣ ኣነ ብገርሀይ ዝገበርክዎ ደኣ እምበር ኮነ ኢለ ከጉህየክን ከሕዝነክን ስለ ዝደለኹ ኣይኮንኩን። ስለዚ በጃኺ ተረድእኒ ኢሉ ኣብ ብርከይ ተንበርከኸ። ኣነ እዚ ነገር እዚ እንታይ እዩ? ናብራ ናይዛ ዓለም እዚኣ ከመይ ከመይ እዩ ዝኾን ዘሎ? ኣሕዋተይ ኣነ ብጣዕሚ እዩ ደንጺኒ። እንታይ ከም ዝገብሮ ጠፊእኒ። ካብቲ ዝነበርክዎ ሽዑ ንሽዑ ጠራኒፈ ናብ ካልእ ሆቴል እየ ሰጊረ ኣብኡ ዝሓደርኩ። ካባይ ዋላ እኳ ጥንሲ ኣይንበሮ ግን ጥንስቲ ጓል ሒዙ ምሳይ ክምርዖ ከመይ ዓይነት ትብዓት እዩ ተዋሂብዎ ብጣዕሚ እዩ ዝገርመኒ። ስለዚ ኣነ እተን ዝነበራኒ እዋን ግዜን የሕሊፈ ቻው ኢለዮ ናብ ዓደይ ተመሊሰ ኣለኹ። የሕዋተየ ኣነ እዚ ሰብ እዚ ኣዝየ ደፍቅሮ፣ ኣዝየ ኸኣ ደኽብሮ። ከምዚ ገይሩ ንዓይ ፍጹም ጥልመት ክጠልመኒ ግን ኣይተጸበኽዎን። ዋላ እኳ ቃላቱ ምሳይ እንተሎ፣ ልቡ ግና ምስ ካልእ ገይሹ ክነብር ኣይደለኽዎን። ብኸምኡ ኸኣ ክሳብ ሕጂ ካብኡ ተፈልየ ይነብር ኣለኹ። ሓንቲ ምኽሪ ግን ገዲፈሉ ነይረ። እሱ ኸኣ ነዛ ሕጂ ነፍሲ ህይወት ጸይራ ዘላ ጓል ኣንስተይቲ ኣብ ጎና ንኽኸውን ንኽሕግዛ ተላብየ እየ ዝኸድኩ። ካብታ እዋን እቲኣ ንንየው ከኣ ኣነ ደሃዩ ዝበሃል ኣይገበርኩን ዘለኹ። ብሰንኩ ኸኣ ንኽንደይ ኣወዳት ኣብ ዓይኒ ጥርጣረ እንዳኣተኹ እየ ዝረኽቦም። ኣነ ነዛ ሕጂ ነፍሲ ሒዛ ዘላ ጓል ኣንስተይቲ ግና ብሰላም ክትገላገል ምኞተይ እዩ። ኣብ መወዳእታ ምናልባት ሓደ ሓደ ሰባት እዚ ሓቀኛ ኣይኮነን ትብሉ እንተለኹም ግና ዘይተነግረ ኮይኑ ደኣ እዩ እምበር ዘይተገብረስ ኣብዛ ዓለም እዚኣ የለን። ስለዚ ኣሕዋተየ ኣነ ሓንቲ ለበዋ እየ ክላበወኩም ዝደሊ። ፍቕሪ ንዝግብኦ ፍቕሪ ሃብዎ። ምኽንያቱ እሙን ምዃን ካብ ምርጫ ንላዕሊ እዩ። ዕምቆት ፍቕርኻን ሓይሊ ባህርያትካን ዘንጸባርቕ ስለ ዝኾነ። ጽን ኢልኩም ስለ ዝሰማዕኩምኒ ወደሓንኩም።